ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ዝተፈላለዩ መራሕቲ ሃገራት ንመዓልቲ ናጽነት ኤርትራ ኣመልኪቶም ናይ ዮሃና መልእኽታቶም ሰዲዶም። ኤርትራዊ ስደተኛ ኣብ ክልል ኣምሓራ ተጨውዩ ከም ዝተቐትለ ተነጊሩ። ልዑል መጠን ሓደጋ ተሽከርከርቲ ዝረኣየላ ከተማ ካምፓላ ኣብ ዝሓለፈ ሰሙን ጥራይ 65 ሰባት ህይወቶም ከም ዝሓለፈ ተገሊጹ። ኣሜሪካ ኣብ ልዕሊ ኣህጉራዊ ቤት ፍርዲ ገበን እገዳ ክትገብር ከም እትኽእል ኣእንፊታን ካልእትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። መራሕቲ ዝተፈላለያ ሃገራት ንመዓልቲ ናጽነት ኤርትራ ኣመልኪቶም ናይ ዮሃና መልእኽታቶም ሰዲዶም። መራሕቲ ግብጺ፣ ኣውስትራልያ፣ ስጳኛን ክሮኤሽያ፣ ቻክ፣ ዚምባብዌ፣ ዛምቢያ፣ ሲንጋፖር፣ ማላዊ፣ ፍልስጤምን ዓባይ ብሪጣንያን ብምኽንያት ጽምብል መበል 33 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ግብጺ ዓብዱልፋታሕ ኣልሲሲ፣ ጠቕላላ ኣመሓዳሪ ሓባራዊ ሃብቲ ኣውስትራልያ ዴቪድ ሃርሊ፣ ንጉስ እስጳኛ ፊሊፔ፣ ፕሬዚደንት ክሮኤሽያ ዞራን ሚላኖቪች፣ ፕሬዚደንት ሪፓብሊክ ጫድ ጀነራል መሐመድ እድሪስ ደቢ ኢትኖ፣ ፕሬዚደንት ሪፓብሊክ ዛምቢያ ሃካይንዴ ሃቺሌማ፣ ፕሬዚደንት ሪፓብሊክ ዚምባብዌ ኤመርሰን ሞናንጋጓ፣ ፕሬዚደንት ሲንጋፖር ታርማን ሻንሙጋራትናም፣ ፕሬዚደንት ማላዊ ላዛሩስ ማካርቲ ቻኩዌራ፣ ፕሬዚደንት ፍልስጤም ማሕሙድ ዓባስን ንጉስ ቻርለስ ናይ ዓባይ ብሪጣንያን ኣብ መልእኽታቶም ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ኣብ ሓባራዊ ድሌት ዝተመስረተ ዝምድናን ምትሕግጋዝን ሃገራቶም ምስ ኤርትራ ንምምዕባል ድልዋት ምዃኖም ገሊጾም። ኤርትራዊ ስደተኛ ኣብ ክልል ኣምሓራ ተጨውዩ ተቐቲሉ። ቅድሚ ሒደት መዓልታት ሓደ ኤርትራዊ ስደተኛ ኣብ ክልል ኣምሓራ ብዘይተፈልጠ ዕጡቓት ተጨውዩ ድሕሪ ምቕታሉ ኣብ ማሕበራዊ መራኸቢታት ኣዘራራቢ ኮይኑ ጸኒሑ ኣሎ። ቢቢሲ ብዛዕባ እዚ ቅትለትን መንነት እቲ ግዳይን ኣመልኪቱ ኣባላት ስድራ ቤቱ ኣዘራሪቡ ነይሩ። በዓልቲ ቤቱ ኣብርሀት ምላሽ ከምኡውን ሓደ ስሙ ክግለጽ ዘይደለየ ናይ ቀረባ ኣባል ስድራ ቤት ንቢቢሲ ከም ዝሓበርዎ ኣብታ ዕለት ዘጋጠመ ነገር ከም ዝስዕብ ይመስል። ኣቐዲሙ ኣብ መዓስከር ማይ ዓይኒ ዝነብር ዝነበረ ኣቶ ለምለም በርሀ ይበሃል። እዚ ዕድሚኡ 50 ዓመት ዝኾነ ስደተኛ ኣቦ ሸውዓተ ቆልዑ እዩ። ካብ ኤርትራ ካብ ዝወጽእ 15 ዓመታት ገይሩ እዩ። ቤተሰቡ ድማ ምስኡ ተጸንቢሮም ምንባር ካብ ዝጅምሩ 10 ዓመታት ተቖጺርዎም ኣሎ። ኣብ ሕዳር 2020 ኣብ ክልል ትግራይ ኲናት ተወሊዑ። ኣብቲ እዋን ኣብ ትግራይ ዝነበራ ኩለን እተን ኤርትራውያን ዝዕቆብለን ዝነበሩ መዓስከራት ሙሉእ ብሙሉእ ዓይነን እየን። ኣብተን መዓስከራት ዝነብሩ ኤርትራውያን ስደተኛታት ድማ ናብ ፈቐዶ ክበታተኑ ከም ዝተገደዱ ዝፍለጥ እዩ። እዛ ግዳይ ስድራ ቤቱን በዚ ምኽንያት ካብ መዓስከር ማይ ዓይኒ ናብቲ ኣብ ክልል ኣምሓራ ዝርከብ መዓስከር ስደተኛታት ኣለምዋጭ ከም ዘምርሐት ወይዘሮ ኣብርሀት ምላሽ ተረድእ። ቅድሚ 2 ዓመት ዝቖመ መዓስከር ስደተኛታት ኣለምዋጭ ብብዝሒ ስደተኛታት ዝተጨናነቐን ውሑስ ጸጥታዊ ኩነታት ዘይብሉን ኮይኑ፣ ብዙሓት ስደተኛታት ግዳያት መጭወይቲ፣ ክትራንን ስርቅን ቅትለትን ይኾኑ ከም ዘለዉ ጸሓፊ እቲ መዓስከር ኣቶ ዮሴፍ ኣብ ተመሳሳሊ ዛዕባ ንቢቢሲ ኣብ ዝሃቦ ቃል ጠቒሱ ነይሩ። ወይዘሮ ኣብርሀት እውን ንኣስጋእነት ጸጥታዊ ኩነታትን እቲ ክልል ኣብ ክልል ኣምሓራ ዝቖመ መዓስከርን እታ ከተማ ብሓፈሻ ዘለዋ ጸጥታዊ ኩነታትን ከተረድእ እንከላ፣ ጸጥታ የለን፣ ሓላዊ የለን፣ ኣእዊኺ ዝረድኣኪ ሰብ የለን፣ ወታደር ኣይረድኣኪ፣ ገለ ኣይረድኣኪ፣ ወታደር እንተመጸ ንሶም እውን ሰብ ብረት ስለ ዝኾኑ ይቐትልዎ ብምባል ህጻናት እውን ይጭወዩ ከም ዘለዉ ትዛረብ። ኣብ ዝሓለፈ ወርሒ ወዲ 12 ዓመት ኤርትራዊ ኣማን መሓመድ ኣብ ትምህርቲ ውዒሉ ናብቲ መንበሪኡ መዓስከር ኣለምዋጭ ኣብ ዝምለሰሉ ዝነበረ እዋን ከም ዝተጨውየን ብገንዘብ ከም ዝተፈትሐን ተገሊጹ ምንባሩ ኣይርሳዕን። ኣብርሀት ኣብታ በዓል ቤታ ዝተጨውየላ መዓልቲ ጓላ ከተሐክም ናብ ኣዲስ ኣበባ ከይዳ ከም ዝነበረት ትዛረብ። ብዛዕባ እታ መዓልቲ ካብ ደቃን ካብ ጎረባብታን ዝረኸበቶ ሓበሬታ መሰረት ገይራ ንቢቢሲ ኣብ ዝሃበቶ ቃል፣ እቶም ጨወይቲ ዓርቢ ለይቲ እዮም መጺኦም። ኣርባዕተ ሰባት ኮይኖም ወተሃደራት ንበረኻ ወሲዶም ኣብ በረኻ ከም ዝቐተልዎ እዮም ነጊሮምኒ ትብል። እንታይ ከ ኣለኩም? ሞባይል ኣለኩም ዶ? ኢሎም ድሕሪ ምሕታቶም፣ ንበዓል ቤተይ ንዓ ደሊናካ ኣለና ከም ዝበልዎ ወዳይ ነጊርዋ። እቶም ክልተ ንዓይ ሒዞምኒ፣ እቶም ክልተ ንዕኡ ሒዞሞ ከይዶም። ብድሕሪኡ ንዓይ ገዲፎምኒ ከይዶም ክብል ወዳ ይገልጽ። እታ ሞባይልካ ተማልኣያ ከም ዝበልዎ እውን ወሲኹ ነጊርዋ። ንዝምልከቶ ኣካል ብፍላይ ንፖሊስ ተሓቢሩ ወታደራትን ሲቪላትን ዝገበርዎ ጻዕሪ ግን ኣይሰመረን። ምሸትን በረኻን ስለ ዝኾነ ተመሊስና ከም ዝበልዋ ኣብርሀት ትገልጽ። እዚ ዝኸውን ዘሎ ናብ ዓርቢ ዘውግሕ ለይቲ እዩ። ኣብርሀት ቀዳም መዓልቲ ሬስኡ ከም ዝተረኸበ ሰሚዓ። ኣበይ ከም ዝተረኸበ ግን ሕጂ እውን ንጹር ዝፈልጦ ነገር የለን። ኣብ በረኻ ተቐቲሉ ከም ዝተረኸበ ግን ሓቢሮምኒ። ስርዓተ ቀብሪ ኣቶ ለምለም በርሀ ብቐዳም ተፈጺሙ ኣሎ። መንነቱ ክግለጽ ዘይደለየ ኣባል እታ ስድራ ቤት እውን እቶም ዕጡቓት ለይቲ ሰዓት 11 መጺኦም ንኣቶ ለምለም ከም ዝወሰድዎ ይገልጽ። ካብ መዓስከር መንገዲ ሰዓት ኬድካ ጭላ ዝበሃል ቦታ እዩ ተረኺቡ ክብል ንቢቢሲ ሓቢሩ። ሬሳ ብሕክምና ምስ መጸና ኢና ተረኣናስ ንሱ ኮይኑ ጸኒሑና ብምባል እቲ ሬሳ ናይ ለምለም ምዃኑ ከም ዘረጋገጹ ሓቢሩ። ብዛዕባ ተወሳኺ ሓበሬታ ብዝምልከት ምስ ተሓተተ ግን ኣብ ስርዓተ ቀብሩ ስለ ዝነበሩ ናብ ሰብ መዚ እቲ ከባቢ እንተተደወሉ ጽቡቕ ነይሩ ኢሉ። ኣብዚ ጉዳይ ቢቢሲ ተወሳኺ ሓበሬታ ንምርካብ ናብ ምምሕዳር ዳባት ተደጋጋሚ ፈተነ እኳ እንተገበረ ጻዕሩ ግን ኣይሰመረን። ኣምሓራ ኢንተርኔትን ማሕበራዊ መራኸቢታትን ስለ ዝተቋረጹ ካብታ ስድራ ቤት ስእልን ስእላዊ ሓበሬታን መነባብሮ እቲ መዓስከር ክርከብ ኣይተኻለን ዘሎ። ልዑል መጠን ሓደጋ ተሽከርከርቲ ዝረኣየላ ዘሎ ከተማ ካምፓላ ኣብ ዝሓለፈ ሰሙን ጥራይ ህይወት 65 ሰባት ከም ዝሓለፈ ፖሊስ እታ ሃገር ኣፍሊጡ። ትማሊ 21 ግንቦት 2024 ፖሊስ ኡጋንዳ ኣብ ዘውፅኦ ጸብጻብ ኣብ ዝሓለፈ ሰሙን ጥራይ ብሓደጋ ተሽከርከርቲ ህይወት 65 ሰባት ክጠፍእ ከሎ 338 ድማ ፎኪስን ከቢድን ማህሰይቲ ከም ዝበጽሖም ኣፍሊጡ። ካብዚ እቲ 45 ሚእታዊት ብተጠቀምቲ ሞተር ሳይክል ዝሰዓበ ክኸውን እንከሎ ካብ ጠቕላላ ምዉታት 29 ዘወርቲ ሞተር ሳይክል፣ 18 ተጓዓዝቲ፣ ሸውዓተ ተጓዓዝቲ ሞተር መኪና፣ ኣርባዕተ ተጓዓዝቲ ሞተር ሳይክል፣ ሰለስተ ብብሽክለታ ዝንቀሳቐሱ ዝነበሩ ከምኡውን ካልኦት ኣርባዕተ ምስ ሓደጋ ተሽከርከርቲ ዝተተሓሓዘ ሳዕቤናት ከም ዝሞቱ እቲ ዝወፀ ጸብጻብ የረድእ። ብብዝሒ ኤርትራውያን ነበርቲ ዝቕመጠላ ከተማ ካምፓላ ምስ ልዑል መጠን ሓደጋ ተሽከርከርቲ ዝተሓሓዝ ሞትን ከበድቲ ቁስለትን ዝረኣየሉ ህይወት ብዙሓት ዜጋታት ኣብ ሓደጋ ክወድቕ ጸኒሑ እዩ። ኣብዚ ቀረባ እዋን ጥራይ ህይወት ሓደ ዲያቆን መጥፍኢ እውን ዝተኸታተልናዮ ሕማቕ ዜና እዩ ነይሩ። ብፍላይ ብሞተር ሳይክል ዝግበር ጉዕዞ ኣብ ርእሲ እቲ ዘሎ ናይ ስርቅን ዓመፅን ተርእዮታት ሸለልትነት ዝመልኦ ኣሰካፊ ምዃኑ እዮም ዝተፈላለዩ ወገናት ዝገልጹ። ገለ ካብኡ ኣብ ሓንቲ ሞተር ሳይክል ካብ ክልተ ተጓዓዝቲ ንላዕሊ ምጽዓን፣ መከላኸሊ ቆቢዕ ወይ ሄልመት ፈጺምካ ዘይምጥቃም፣ ህጻናት ተሰኪምካ ሞተር ሳይክል ምጥቃም፣ ሚዛንካ ዘጥፍእ ካብ ዓቐን ንላዕሊ ጽዕነት ምስካም፣ መስተ ሰቲኻ ምጥቃም፣ ብፍላይ ድማ ሕላፍ ሰዓታት ኣብ ናይ ለይትን ወጋሕታን ሞተር ሳይክል ምጥቃም ንሰረቕቲ ዘተባብዕ ተርእዮ ኮይኑ ተመዝጊቡ ኣሎ። በዚ ኣጋጣሚ ንኹልኹም ተሳፈርቲ ዜጋታት ሓደጋ ብፍጹም ምውጋድ ኣይከኣልን እዩ፣ ብውሑድ ምቕናስ ግን ይከኣል እዩ። እዚ ድማ መሰረታዊ ጥንቃቐ ምክያድ ናይ ህይወትናን ህይወት ስድራ ቤትናን ሓላፍነት ምስካም ግዴታና ምዃኑ ክንግንዘብ ይግባእ። ኣብ ሕላፍ ሰዓት ይኹን ናብ ዘይንፈልጦ ቦታ ኣብ ንጓዓዘሉ እውን ብቁጽሪ ሞባይል ዝተመዝገባ ከም ኡበር፣ ሴፍ ቦዳ፣ ፈረስ ወዘተ ናይ ሞተር ሳይክል ታክሲ ወይ ድማ ናይ ሞተር ማኪና ታክሲ ክንጥቀም ይግባእ። ኣሜሪካ ኣብ ልዕሊ ሃገራዊ ቤት ፍርዲ ገበን እገዳ ክትገብር ከም እትኽእል ኣንፊታ። ዓቀብቲ ሕጊ ሃገራዊ ቤት ፍርዲ ገበን ኣብ ልዕሊ ላዕለዎት ሓለፍቲ እስራኤል ትእዛዝ ማእሰርቲ ድሕሪ ምውፅኦም ኣሜሪካ ኣብ ልዕሊ እቲ ቤት ፍርዲ ክውሰድ ንዝኽእል እገዳ ምስ ሓገግቲ ብሓባር ክሰርሕ ከም ዝኾነ ሚኒስትሪ ጉዳያት ወጻኢ ኣንቶኒ ብሊንከን ሓቢሩ። ንሱ ኣንጻር እቲ ብዓሚቕ ጌጋ ርእሲ ዘለዎ ዝበሎ ውሳኔ እቲ ቤት ፍርዲ ስጉምቲ ንምውሳድ ውፉይ ምዃኑ ተዛሪቡ። ሪፓብሊካን ብወገኖም ኣብ ልዕሊ ሰበ ስልጣን ሃገራዊ ቤት ፍርዲ ገበን እገዳ ክግበር ጸቕጢ ይገብሩ ከም ዘለዉ ይፍለጥ። ኣሜሪካ ኣባል እቲ ቤት ፍርዲ ከም ዘይኮነት ይፍለጥ። ይኹን እምበር ብሰንኪ ኲናት ዩክሬን ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ዝወፀ ትእዛዝ ሓዊሱ ቅድሚ ሕጂ ዝወፁ ትእዛዛት ማእሰርቲ ደጊፋ ነይራ። ዓቃብ ሕጊ ሃገራዊ ቤት ፍርዲ ገበን ካሪም ካሃን ብሰኑይ ኣብ ልዕሊ ቀዳማይ ሚኒስትር እስራኤል ቤንያሚን ናታንያሁን ሚኒስተር ምክልኻል ዮኣብ ጋላንትን ትእዛዝ ማእሰርቲ ከም ዘውፅአ ይዝከር። ካሃን ሰለስተ ሰበ ስልጣን ሓማስ ዝኾኑ ኣብ ጋዛ መርሓ ሓማስ ያሕያ ሲንዋር፣ ኣዛዚ ወታደራዊ ክንፊ ብርጌዳት ቃስም መሐመድ ደይፍን ሓላፊ ፖለቲካዊ ቤት ጽሕፈት እስማዒል ሃንያን ትእዛዝ ማእሰርቲ ኣውፂኦም። ፕሬዚደንት ኣሜሪካ ጆ ባይደን ብሰኑይ ኣብ ዝሃቦ መግለጺ እቲ ትእዛዝ ማእሰርቲ ምውፅኡ ዘሕርቕ እዩ ክብል እንከሎ ኣብ መንጎ እስራኤልን ሓማስን ዝኾነ ምትዕርራይ የለን ክብል ተወሳኺ ገሊጹ። ኮንግረስ ኣሜሪካ ድሮ ኣብ ልዕሊ እቲ ቤት ፍርዲ ዝግበር ብውሕዱ ክልተ ስጉምታት እገዳ ሓሳብ ኣቕሪቡ ኣሎ። እቲ ቤት ፍርዲ እስራኤል ኣብ ኣተሓሕዛ ኲናት ጋዛ እትገብሮ ዘላ መርመራ ይገብር ከም ዘሎ ይፍለጥ። እዚ እቲ ኣብ መጀመርታ ናይዚ ወርሒ ብኣባል ሪፓብሊካን ቴክሳስ ቺፕ ሮይ ዝተበገሰ እማመ ዝጥርነፍ ዘሎ ይመስል። ኣህጉራዊ ቤት ፍርዲ ገበን ኣብ ልዕሊ ኣሜሪካ ሓለዋ ክትገብረሎም ሰባትን መሻርክታን ዘቕረቦ ጉዳይ እንተዘይኣቋሪጹ ጸረ ሕጊ ዘይሕጋዊ ቤት ፍርዲ ተባሂሉ ዝፍለጥ ሕጊ እታ ሃገር ኣብዚ ጉዳይ ዝሳተፉ ዘለዉ ሰበ ስልጣን እቲ ቤት ፍርዲ ናብ ኣሜሪካ ንኸይኣትዉ ክኽልክል፣ ሕጂ ዘለዎም ቪዛ ኣሜሪካ ክስረዝ፣ ኣብ ውሽጢ እታ ሃገር ካብ ዝኾነ ይኹን ናይ ንብረት ምልውዋጥ ከይገብሩ ክኽልክሎም እዩ። ኣብዚ እዋን ብውሕዱ ኣብቲ ሪፓብሊካን ዝምራሕ ባይቶ ብውሕዱ 37 ሓገግቲ ነቲ ሕጊ ብሓባር ይምውልዎ ኣለዉ። ሓንቲ ካብኣቶም ዝኾነት ኣብ እስራኤል ምብጻሕ ብምግባር ምስ ቀዳማይ ሚኒስትር ናታንያሁ ስድራ ኣብ ጋዛ ጅሆ ተታሒዞም ዘለውን ኤሊስ ስቴፋኒክ እቲ ቤት ፍርዲ ንናይ ህላወ መሰላ ትሕሉ ዘላ ሰላማዊት ሃገር ምስቶም ምጽናት ዓሌት ዝፍጽሙ ዘለዉ ኣኽረርቲ ግብረ ሽበራውያን ጉጅለታት ማዕረ ይገብራ ኣሎ ክትብል ንBBC ተዛሪባ። ካልእ ነቲ እማመ ዝድግፍ ሪፓብሊካን ኣንዲ ባር ኣህጉራዊ ቤት ፍርዲ ገበን ኣንጻር እስራኤል ንዝወሰዶ ስጉምቲ ብምሉእ ሓይሊ እገዳ ኣሜሪካ ክዛዘም ኣለዎ ኢሉ። እንተኾነ ኣባላት ባይቶ ዲሞክራት ነዚ ጻዕሪ ብምሉእነት ክድግፍዎ ድዮም ዝብል ንጹር ኣይኮነን። መንእሰያት ገስገስቲ መረፅቲ ፕሬዚደንት ጆ ባይደን መንግስቲ እስራኤል ኣብ ቃዛ ዝወስዶ ዘሎ ስርሒታት ክነቅፍ ጸቕጢ ክገብሩ እንከለዉ፣ ማእከላይን ሊበራላውን ክንፊ ናይቲ ሰልፊ ባይደን ኣብ ልዕሊ እስራኤል ምስ ዝኽተሎ ዘሎ ፖሊሲ ንኣዋርሕ ክማጎቱ ጸኒሖም ኣለዉ። ኣባል ዲሞክራት ግዝኣት ኦሃዮ ዝኾነት ግሬግ ላንድስማን እቲ ውሳኔ ናይ ማእሰርቲ ትእዛዝ ምውፃእ እቲ ዘሎ ምትፍናንን ፍልልይን ዝያዳ ክጋደድ ጸረ እስራኤል ዝኾነ ውዲታት ክሰፍሕ ጥራይ እዩ ዝገብር፣ ኣብ መወዳእታ ድማ ተኣማንነት እቲ ቤት ፍርዲ ክጸልዎ እዩ ኢሉ። ገለ ጸገማውያን ዲሞክራት ግን ንውሳኔ ኣህጉራዊ ቤት ፍርዲ ገበን ደገፎም ይገልጹ። ኣባል ኮንግረስ ሚኒሶታ ኢልሃም ዑመር እቲ ቤት ፍርዲ ዘቕረቦ ክስታት ኣገዳስነት ዘለዎ ብምዃኑ ኣሜሪካ ኣብ ጉዳይ ሊብያን ካልኦት ኣጋጣሚታትን ከም ዝገበረቶ ስርሑ ክድግፍ ኣለዋ ኢሉ። ንሳ ብሶኒ ኣብ ዝሃበቶ መግለጺ እቲ ናይ ማእሰርቲ ትእዛዝ ምውፅኡ ናይ መጀመርታ መስርሕ ፍርዲ ጥራይ እዩ ኢላ። ICC ግብራዊ ስራሓት ክሰርሕ ጸኒሑ እዩ። ከምቲ ካብ ዘይሸራውን ዘይፖለቲካውን ፍርዳዊ ኣካል ንጽበዮ ፍርዲ ክህብ ናጻ ክሰድድን ክነጽግን ርኢናዮ ኢና ትብል። ክሳብ ሕጂ ዝኾነ ይኹን ጻዕርታት እገዳ ካብቲ ብመንገዲ ሪፓብሊካን ዝምራሕ ባይቶ ወይ ዲሞክራት ዝቆጻጸርዎ ሰነት ኣቢሉ ንኽስጉም ዘድሊ ደገፍ ረኺቡ ድዩ ኣይረኸበን ዝብል ግን ንጹር ኣይኮነን ዘሎ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።